ዓለም ትርከቡ ሰላም ክትህልዉ በዓል ሙሉእ ተስፋ እየ። ኦኬ፣ ሎማዓንቲ ከመይ ጌርና ኩዕሶ ብነፃ ንርኢ፣ ከመይ ጌርና ፊልም ብነፃ ንርኢ፣ ሕፅር ሕፅር ኣቢለ ከምፀልኩም እየ። ዜን ብዝቐለለ መገዲ ከመይ ጌርና ክንርኢ ንኽእል ማለት እዩ። ኦኬ፣ ቀዳመይቲ እታ ኣነ ዝጥቀመላ ማለት እዩ። ኣብ ፕሌይ ስቶር ንኣቱ፣ ላይቭ ፉትቦል ቲቪ ኢልና ንፅሕፍ። ላይቭ ፉትቦል ቲቪ እዛ ቀዳመይቲ ዘላ ማለት እዩ። ንዓ ምስ ኣምፀናያ ሕጂ ኣብዚአን ሳልሰይቲ ኣላትኩም፣ መበል ሳልሰይቲ ዘላ እታ 4.4 ዘለዋ ማለት እዩ። ኣብኣ እትው ኢልና ኣነ ኦልሬዲ ኣውሪደያ ፀኒሐ። ኖ፣ እዚኣ ከማን ኣይኮነትን፣ ፅናሕ፣ እዚኣ ሓምሸይቲ ዘላ 4.2 ዘለዋ፣ ሶሪ፣ እቲኣ ተጋጊአ። እታ 4.2 ዘለዋ ንሳ ነጠትኩም። ኦልሬዲ ኣውሪደያ ስለ ፀናሕኩ፣ ከምዚኣ ትመስል ማለት እዩ። ያ፣ ሕጂ ኩዕሶ ዝኾነ ነገር ስለ ዘየለ የለን እምበር፣ እንድሕር ኣሎ ፕሪምየር ሊግ፣ ናይ ስፔን እንተሃልዩ ናይ ስፔን፣ ናይ ላሊጋ ገለ ኩሉ ዓይነት ስፖርት እያ ተምፀልኩም ማለት እዩ። ኦኬ፣ ካልኣይቲ፣ ናብ ካልኣይቲ ክሰግር። ካልኣይቲ ከዓ ኣብ ጉግል ከድና ሄስ ጎል ኢልና እንተፅሒፍና፣ ሄስ ጎል እዛ ቀዳመይቲ ዘላ ትርእይዋ ተሃሊኹም ማለት እዩ። ኣብኣ ንኣቱ፣ ኣብታ ቀዳመይቲ ዘላ እንደገና ንጥውቕ። ኦኬ፣ ኣብዚ ንህለኩም በዚ ሳይድ እዚ ይፀንሓኩም ኣብዚ ማለት እዩ። ዝኾነ ላይቭ ኩዕሶ እንድሕር ኣሎ በዚ ይፀንሓኩም። ጥውቕ ምስ ኣበልካዮ ዳይሬክት ናብቲ ፀወታ ሒዝካ ክኸይድ ማለት እዩ። ሳልሰይቲ፣ በተን ብሉፃት ብሉፃት እየ ዘርእየኩም ዘለኹ፣ ብዝቐለለ መገዲ ክንረኽበን ንኽእል ማለት እዩ። ኦኬ፣ ሳልሰይቲ ከዓ ያላ ሹት፣ ያላ ሹት ከዓ ንህለትኩም። እዚኣ ድማ ንህለትኩም ብዓረቢ፣ እዚ ከዓ ኣዝያ ፅብቕቲ እያ፣ ዋላ እዚኣ ይጥቀመላ እየ ኩሉ ግዜ ማለት እዩ። ኦኬ፣ ሕጂ ኩዕሶ ስለ ዘየለ ይመፅእ የለን። ንህለ ኣብዚ፣ I don't know፣ ብዓረብ ዒራቅ ገለ መለ ገለ ዝብል ኣሎ። I don't know። ግን ኣብዚ ንህለኩም ከምዚ ኢሉ ይመፀካ፣ ደስ ዝበለካ ፀወታ ጠዊቕካ ትርኢ ማለት እዩ። ኦኬ፣ እዚኣ ኣላ። ካልእ ከዓ ንኣብነት ኣብ ስራሕ ትህሉ ኩዕሶ ደይ ክትርኢ ትኽእል ትኸውን፣ ግን መን ከም ዘእተወ ጎል ወይ ከመይ ከመይ ከም ዘሎ ፀወታ ክትርኢ እንድሕር ደሊኻ ኣብዚኣ ኣለትኩም። እዚኣ ፉት ሞፕ ትብል እዚኣ ኣለትኩም። ኣዝያ ብልፅቲ እያ። ኣዝያ ኣዝያ ብልፅቲ ኣፕሊኬሽን እያ። ኖርማል ላይቭ ሪዛልት ጥራይ ኢኻ ትርኢ። ነተን ትፈትወን ንስኻ ጋንታ ፋቮራይት ትገብረን ማለት እዩ። ከምዚ ኣብኡ ጠዊቕካ ንኣብነት ቶተንሃም ንዓ ትሃርማ ናለትኩም ኣብዚ ከምዚ ኣብታ ኮኾብ ዘላ ትሃርማ። ድሓር ኣብ ኖርማል ፀወታ ማለት እዩ፣ ኣብ ግዜ ፀወታ፣ ጎል ኣብ ዘእተወሉ ኩስቶ ብላዕሊ ኖርማል ኣብ ኖቲፊኬሽን ይመፀካ፣ ኩስቶ ጎል እትዩ ኣብ መበል ክንድዚ ደቂቕ ክንድዚ ክንዲ ዘለዋ ገለ መለ ዝብል ይመፀካ ማለት እዩ። ሬት ናይ ተፃወቲ ዋላ ክትርኢ ተደሊኻ ናይ ዝሓለፈ ንኣብነት ናይ የስተርደይ ንበሎ ናይ ኣስቶን ቪላ ገለ መለ ዝነበረ ፀወታ፣ ሬት ናይቶም ተፃወቲ ብጣዕሚ ፅቡቅ ገይራ እያ ተምፅኦ። ኣብቲ ላይን ኣፕ ትርእዮ ንለኩም ናይ ደስ ዝበለካ ከመይ ነይሩ ናይቶም ጋንታ ሙሉእ ሬት ለካ ኣብዚ ይመፀልካ ማለት እዩ። እዚኣ እውን ኣዝያ ዝበለፀት ይብላ ኣነ፣ እታ ዝበለፀት ትጥቀመላ እያ ከዓ። ኦኬ፣ ሓምሸይቲ ከዓ ከመይ ጌርና ፊልም ብነፃ ንርኢ። እቶም ፊልም ዝብል ዘለኹ ግን ኢንግሊሽ ፊልም ከመይ ጌርና ብነፃ ንርኢ። ኣብ ጉግል ንኣቱ፣ ጉግል ኣቲና ኤፍ ሙቪስ ኢልና ንፅሕፍ። ኤፍ ሙቪስ እታ ቀዳመይቲ ትርእይዋ ዘለኹም ፅሒፈ ስለ ዝፀናሕኩ ኤፍ ሙቪስ ቀዳመይቲ ዘላ ኣብኣ ንኣቱ። ሽዑ እብዛ ቀዳመይቲ ዘይኮናስ ኣብታ ካልኣይቲ ኤፍ ሙቪስ ዋች ፉል ፍሪ ሙቪስ ዝብል ኣብኣ ኣቲና ደስ ዝበለና ዓይነት ፊልም ናይዚ ሰሙን እዚ፣ እቲ ዝበለፀ ፊልምታት ኣብ ሰሙን እዚ ዝተዘርግሐ፣ ኣብ ዩቲዩብ ከይድካ ክትረኽቦ ዘይትኽእል። ንኣብነት ኣብ ዩቲዩብ ክትረኽቦ ትኽእል እንዲኻ፣ ግን 2 ደቂቕ ምስ ረኣኻ ገንዘብ ክፈል ገለ ይብለካ። ኣብዚ ግን ብነፃ ፉል ሙቪ፣ ሙሉእ ፊልም ከይከፈልካ ብነፃ ትከታተል ማለት እዩ፣ ከም ደስ ዝበለካ። ወይ እውን ቀደም ዝሓለፈካ ነይሩ ክኸውን ፊልም፣ ትፈትዎ ፊልም ክትሪኣ ኢልካ ትሓስብ ነይርካ ክትኸውን፣ ግን ክትረኽባ ዘይከኣልካ። ኣብዚኣ ደስ ዝበለትካ ፊልም፣ ኣብዚኣ ላዕሊ ኣብዛ ከባብ ዘለዋ ትሪኣ ኣለኻ፣ ኣብኣ ኣቲኻ ደስ ዝበለካ ፊልም መሪፅካ ክትርኢ ትኽእል ኢኻ ማለት እዩ። እዚኣ ኣቲኻ ደስ ዝበለካ ፊልም መሪፅካ ትርኢ። እዚኣ ኸዓ ብጣዕሚ ዝቐለለት ነገር ማለት እዩ። ዳውንሎድ ኣይትገብርን ኢኻ። ተኺልካ ጉግል ኣቲኻ ኤፍ ሙቪ ፅሒፍካ ደስ ዝበለካ ዓይነት ፊልም ትርኢ። ኦኬ፣ ንሎማዓንቲ ዘምፀትኒ እዚአን እየን ነይረን። ኣዝየን ቀለልትን ብሉፃት ኣፕሊኬሽን እየን። ኣብ መወዳእታ ክብሎ ዝደሊ ኣነ ሳብስክራይብ ክትገብሩልና ብትሕትና ይሓትት። ዝኾነ ሕቶ ወይ ርእይቶ ምስ ዘለወኩም ከዓ ኣብ ቦታ ኮመንት ክትገድፉለይ ይላበወኩም። ካልእ ዝተረፈ የለን። የቐንየለይ። ቴንክ ዩ።